ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም ዛንታ ሃይ ስኩል ቀዳማይ ክፋል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ ካልኣይ ክፋል ሒዘ ኣብ ሰዓተይ ተመሊሰኩም ኣለኹ። ዝኸበርኩም ሰማዕቲ፣ እዛ ዛንታ ብዘይካ ኣብ ዩትዩብ ኣብ ኣፕሊኬሽን ጀ ኢንት እውን ተሰቒላ ስለ ዘላ ሓደራኹም እቶም ዓቕሚ ዘለኩም ከፊልኩም ስምዕዋ፣ ቁርብተይ ድማ ሓገዝ ክኾነና። ኣብ ዝሓለፈ ቀዳማይ ክፋል ዛንታ ሃይ ስኩል ማዕርግ ካብ ገዝኡ ንደገ ክዛወር ኢሉ ንሄርሞን ገዲፍዋ ከም ዝወፀ፣ ኣብ ባር ከይዱ ምስ ሓደ ሜሮን ዝተባህለ ወዲ ከም ዘምሰየ፣ ሜሮን ድማ ኣብ ናይ ኤውሮጳ ህይወት ዕጉብ ከም ዘይኮነ ኣዕሊልዎ ነይሩ። ማዕርግ ካብ ሄርሞን ክወልድ ብዘይምኽኣሉ ሕጉስ ከም ዘይኮነ ተዓዚብና ኣለና። ሄርሞን እውን ነደይ ማርያም መታን ካብ ማዕርግ ከይትፍለ ውላድ ክትህባ እንዳነበዐት ለሚናታ። ፍናን ነድሓኖም ክቕበል ኣብ ኤርፖርት እንከሎ ምስ ሓንቲ ሮዳና ዝተባህለት ጓል ኣጋጣሚ ተላልዮም ኣለዉ። ኣብ ዜና በጺሕና ነርና። ዝቕጽል ካልኣይ ክፋል ከ እንታይ ኮን ሒዛትልና ትህሉ? እስከ ሓቢርና ንከታተል። ሰዓት 8 ናይ ምሸት ኮይኑ ኣጋይሽ ካብተን ዝመጹለን ነፈርቲ ወሪዶም ተፈቲሾም ንብረቶም ሒዞም ንደገ ክወጹ ምስ ጀመሩ፣ ሮዳና ኣብ ጎኒ ፍናን ጸኒሓ ወላዲታ ስለ ዝረኣየታ ከም ብተይ እንዳዘለለት ናብ ወላዲታ ኬዳ ተጠምጢማ ሓቖፈታ። ፍናን ነድሓኖም ምስ ረኣዮ ግን ብዙሕ ኣይጎየየን። በቲ ባዕሉ ዝገመቶ ከብዱ ሓቒፉ እዩ ነይሩ። ምናልባት ሮዳና ጓል ኣድሓኖም እንተ ደኣ ኮይና እቲ ዝፍጠር ስምዒት ክርእዩ ዝጽበ ነይሩ። ኣድሓኖም ኣብ ጥቐን በጺሑ፣ ሮዳናን ወላዲታን እውን ይርእዮ ነይረን። ዝኾነ ዝተፈጥረ ሓድሽ ነገር ግን ኣይነበረን። ምስ ኣድሓኖም እንዳተሰዓመ እንከሎ ሮዳና ምስ ወላዲታ መጺኣ ጽቡቕ ገይረን ሰላም በልኦም። ኣይከም ዝገመቶን ኣድሓኖምን ሮዳናን ወላዲታን ይትረፍ ዶ ስድራ ክኾኑ ከም ሰብ እውን ሽዑ እዮም ተላልዮም። ፍናን ፈኺስዎ ምስ ኣድሓኖም ተሓቋቒፎም ናብ መኪና ሰጎሙ። ፍናን፣ ኣታ እንታይ ደኣ ብምንታይ ኢና ክንራኸብ? ሮዳና እያ ብጉያ ተመሊሳ ቴሌፎን ሓቲታቶ። ኣይተማተን። ኣብ ሞባይላ ናቱ ቁጽሪ ጽሒፍላ። ማዕርግ ሞባይል ካብ ጅቡ ኣውጺኡ ሰዓት ረኣየ። ልክዕ ሰዓት 9 ኮይኑ ነይሩ። ናይ ሄርሞን ደወል 10+ ዝብል ጸኒሕዎ። ልዕሊ 10 ግዜ ከም ዝደወለት ዘርኢ ሚስኮል ኣብ ቅድሚ ዓይኑ ተገቲሩ ነይሩ። ሞባይሉ ጸልሚቱ ናብ ጅቡ የእተዋ። ሕልኖ ምቕሳን ስለ ዝኣበዮ እንደገና ሞባይል ኣውጺኡ ኣብ ዋትስኣፕ ንሄርሞን ኣብ መንገዲ ኣለኹ ኣይትሻቐሊ ኢሉ ጸሓፈላ። ሞባይሉ እውን ናብ ዝነበረታ መለሳ። ምስኡ ኮፍ ኢሉ ዝነበረ ሜሮን ዕላሉ ጥዑም ስለ ዝኾነ ንማዕርግ ኣየሰልቸዎን። ማዕርግ ከይተረድኦ ሓሙሽተ ቢራ በጺሑ። ድሮ ጭንቀቱ ተኣልዩ፣ ርእሱ ካብ ኩሉ ጭንቀት ነጻ ኮይኑ፣ በተን ሜሮን ጸጸኒሑ ዘውጸን ዝነበረ መስሓቓት ቃላት ክርትም ኢሉ ይስሕቕ። ሜሮን ሞባይሉ ክትድውል ርእይዋ፣ ተቐቢሉ ኣብ እዝኑ ኣጸጊዕዋ። መርሓባ፣ እንታይ ደኣ ደንጒኺ? በቃ ይጽበየኪ ኣለኹ። ሞባይሉ ዓጽዩ ኣቐመጣ። እንታይ መሲልካ ንሕማመይ? ከምዚ መሓዛይ እንድያ ማርያ ሽኮር ተረዲእካ ኣሎ። ሕጂ ሎሚ ምሸት ምሳኺ እየ ዝጨርም ገለ ኢላትኒ፣ ኣነ ኸኣ ኮይስ ኢለያ። ማርያ ሽኮር ክላለየካ እየ። ቀጻሊ ምሳይ ክትጨርም እዩ ኬፍ ዝባ። ኣለካ ምሽ ኣነ ከምዞም ዓሸራ ኣይኮንኩን። ብዘይ ድሌት ናይ ሓንቲ ጓል ጠልቀፍቀፍ ምባል ኣይፈቱን እየ። ከም መሓዛይ ጥራይ እየ ዝቐርባ። ማዕረግ ክሳብ ዝውድእ ስቕ ኢሉ እዩ ተጸቢይዎ። ዓሸራ እንታይ ማለት ምዃኑ ብንጹር ኣይተረድኦን። እንታይ ማለት ኢሉ ድማ ክሓቶ ኣይደለየን። ዋላ ንጹር ትርጉም ኣይረዳእዮ እምበር፣ እታ ብተደጋጋሚ ዝሰምዓ ዝነበረ ፋራ ትብል ቃል ብኻልእ ቋንቋ ትጽዋዕ ከም ዘላ ኣይሰሓቶን። ዕላሎም ቀጺሎም። ዕላል ሜሮን ብዛዕባ ነብሱ ጥራይ እዩ። ሜሮን ኣብ መፋርቕ ዕስራታት ዝርከብ መንእሰይ ኮይኑ፣ ነብሱ ጽምእ ዝበለ ኮይኑ፣ ቀይሕ ሕብሪ ገጽ ዘለዎ፣ ኣብ ገጹ ብዙሕ ፈጸጋ ዝረኣዮ፣ ኣብ ኣስመራ ተወሊዱ ዝዓበየ፣ ኣብ ስደት ነዊሕ ዘይገበረ መንእሰይ እዩ። ማዕርግ ኣይጸልኦን፣ ምኽንያቱ ብብዝሒ ምስ ዝሰኸሩ ስለ ዘይቀርብ፣ ሰኽራማት፣ ሕማቓት፣ ተባኣስቲ ገይሩ እዩ ዝወስዶም እምበር፣ መስሓቓት፣ ብዙሕ ሓቂ ዝዛረቡ፣ ምንባር እውን ከም ዝፈልጡ ንፈለማ ግዜ ኣብታ ምሸት እዩ ተረዲኡ። በቶም ሜሮን ዘውጾም ዝነበረ ቃላት ተገሪሙ እዩ ኣምስዩ። ዝበዝሐ ቃላቱ ሓቀኛ ምንባር ዝገልጹ እዮም ነይሮም። ብፍላይ ኣብ ናይ ኤውሮጳ ናብራ ዘለዎ መረዳእታ ኣድኒቑ ምጽጋብ እዩ ስኢንዎ። ማዕርግ ተሲኡ ንሽቓ ክኸይድ ምስ ተበገሰ ርእሱ ዜርዎ ሰንከልከል በለ። ምኽንያቱ ብዘይካ እተን ምስ ሄርሞን ክወጹ ከለዉ ዝሰትየን ሓንቲ ወይ ክልተ ቢራ ሰኺሩ ኣይፈልጥን እዩ። ኣብታ ምሸት ግን ድሮ ሓሙሽተ ቢራ በጺሑ ነይሩ። ሽቓቕ በጺሑ ምስ ተመልሰ በይኑ ገዲፍዎ ዝኸደ ሜሮን በይኑ ኣይጸንሖን። ኣብ ልዕሊኦም ደው ኢሉ ነታ ምስ ሜሮን ኮፍ ኢላ ዝነበረት ጓል ረኣያ። ኣትኪሉ ጠመታ። ንሳ እውን ከምኡ። ክልቲኦም ጋን ኮይንዎም ኣይተዛረቡን። ተጠማሚቶም ጥራይ። ማዕርግ እታ ዝጠርጠራ ሰብ ምዃና ምስ ኣረጋገጸ ሰላም ከይበላ ኣብ ጎና ኮፍ በለ። ሰላም በላ ንዒማሚ፣ እዚኣ ኮኾብ ትበሃል። እታ መሓዛይ ገለ ዝበልኩኻ። ማዕርግ እውን ኢዱ ሰዲዱ ስሙ ኣላለየ። ኮኾብን ማዕርግን ኢዶም ምስ ተላገበ ቀልጢፎም ኣይፈላለይዎን። ማዕርግ ሽወደን ካብ ዝኣቱ መጀመርታ ዝኣተወሉ ሓንቲ መዓልቲ ጥራይ ንኮኾብ ርእይዋ። ኮኾብ እውን ረኺባቶ ኣይትፈልጥን እያ። ኣብታ ሰዓት ግን ክልቲኦም ብገርሆም ተራኺቦም። ኣጆኺ ትንብዒ፣ ምሽ ኣነ ብጎንኺ ኣለኹ፣ እንታይ ኮንኪ ትነብዒ? ኣጆኺ ትረሪ። ቢባ ሓወይ ኣርሒታ ኣይትሓዘለይ። ኣነ መዓስ ጥዑም ዕላል ከም ዘዕልለካ ኣይፈልጥን። ጥዑም ዝበሃል ከይረኸብኩን ከመይ ገይረ ጥዑም ከዕልለካ? እስከ ንገረኒ። መዓስ? ከመይ ገይረ ጥዑም ከዕልል ቢቢ? ኖ ሳራ፣ ኣይትብከይ እባ። ኣነ እንታይ ኢለኪ ደየ? ግድን እኮ ዘጋጠመኪ ክትዛረቢ። ንምንታይ ዝበኸኽለይ ኣይበልኩኽን። ኣጆኺ ኢለኪ። ቢቢ ኣብ ኢዱ ሒዝዋ ዝነበረ ሶፍት ብንብዓት ሳራ ጠልቅያ ምስ ተመናነሀት ደኪምዎ ሶፍት ኣውጺኡ ንብዓታ ክኣሊ ተቓለሰ። እይ ሳራ፣ ሕጂ ኸ ሓድሽ ነገር ኣሎ ድዩ? ስለምንታይ ክንድዚ ትነብዒ ኣለኺ? ምሽ ክንዘናጋዕ ኢለ ኣምጺአኪ? ስለምንታይ ዘይንዘናጋዕ? ኣታ ቢቢ ሓወይ፣ ከመይ ገይረ እየ ክዘናጋዕ? ንዓይ ምዝንጋዕ ይምልከተኒ ድዩ? ኣይምልከተንን እዩ። ስድራይ ብጭካነ ናብ ስደት ሸይጦምኒ ምሽ? ከመይ ገይረ ክዘናጋዕ? ከመይ? ድሕሪ ናይ ዶክተር ሻም ግፍዒ ህይወት ኣይጠዓመታን። እቲ ኩሉ ዘጋጠማ ንቢቢ ክተዕልሎ ክትጅምር ክትብል ንቢቢ ቴሌፎን ተደወለቶ። ትድውለሉ ዝነበረት ሄርሞን ስለ ዝኾነት ንሳራ ይቕሬታ ሓቲቱ ቴሌፎን ክቕበል ካብ ሳራ ርሕቕ በለ። ሄርሞን እውን ጸገማ እያ ትነግሮ ነይራ። ንጽባሒቱ ኣንጊሁ ክመጻ ምዃኑ ከምኡ እውን ንማዕርግ ከም ዝሰደላ ቃል ኣትዩ ቴሌፎን ዓጺዋ ናብ ሳራ ተመሊሱ። ንሳራ ድማ ዕላል ክትቅጽል ነገራ። ኩሉ ጸገመይ ትፈልጦ ኢኻ። ግን ሓደ ነገር ዝሓባእኹልካ ኣሎ። እቲ ከማን እቶም ጨካናት ምስ ወሰዱኒ ሓደ ጥራይ ኣይኮነን ዓሚጽኒ። ኣርባዕተ እዮም ነይሮም። ክሳብ ሃለዋተይ ዘጥፍእ ብንቡርን ዘይንቡር ተራኺቦምኒ። በቃ ካብቲ ግዜ ዘጥረኽዎ ሕማቕ ሕማም ኣለኒ። ቢባ ሓወይ፣ ኣነ ሽንተይ ክቆጻጸር ኣይክእልን እየ። ሕክምና ተመላሊሰ ረብሪበ እየ። እዋ፣ ከመይ ማለት? ኣይተረድኣንን ሳራ። ቢባ ሓወይ፣ ንዝኾነ ሰብ ከይትነግር። ቀትሪ ደሓን እየ። ለይቲ ግን ምስ ደቀስኩ ዓራተይ ኣጠልቅየ ይሓድር። ሽንቲ ይስዕረኒ። ንዓይ ክመልቆኒ ከሎ ይርድኣንን እዩ። ግን ከኣ ገለ ጸገም ጌርኪ ኣለኺ ኢሎም መድሃኒት ሂቦምኒ። ኣይጠቐመንን። ኣታ ቢቤ፣ ንሕና እንታይ ኢና በዲልና ክንድዚ ንቕጻዕ ዘለና? ኣነ እንታይ ኣቢሰ ንኸምዚ ሽግር ዝተፈረድኩ? እስከ ንገረኒ። ኣነ እንታይ ኣቢሰ? እንታይ ኣቢሰ? ቢቢ ካብ ኣዒንቱ ንብዓት ኣምለቖ። ሳራ ቢቢ ክነብዕ ምስ ረኣየቶ መሊሳ ብብኽያት ተነኽነኸት። ንዕድላ እውን ኣማረረት። ቢቢ ብልቡ ሕርር ኢሉ፣ ነታ ገና መዓንጣ ከይቋጸረት ኣብዚ ኩሉ ሽግር ዝኣተወት ሳራ ሕዝን ኣቢሉላ። ካብ ልቡ ደንጊጽላ። ሓቒፍዋ እውን ነብዐ። ሳራ እታ ከማን ኣዝያ ምልክዕትን ምጭውትን ዝረኣያ ቆልዓ፣ ኣብታ ሰዓት ገጻ ብማዳ ዘይምሱል መሲሉ ካልእ ጓል መሲላ ነይራ። ሰብ ብሕብሩ ክኸብርን ክሓስርን ብዓይኒ ይርኢ ስለ ዝነበረ፣ ነታ ሕማም ሳራ ክፍውሱ ዓቕሚ የብልናን ዝበሉ ጸዓዱ ብልቡ ረገሞም። ኮኾብ ንሜሮን ምስቶም ካልኦት ጃምዓ ኮይኑ ክሰቲ ነጊራ ገዲፋቶ ንማዕረግ ሒዛቶ ካብቲ ባር ወጺኣ ኣብ ካልእ ቦታ ከደት። ኣብ ሓደ ዓብዪ ሬስቶራንት ኣትዮም መግቢ ኣዘዙ። ኮኾብ ብዙሕ ኣይሰተየትን። ማዕረግ ግን ዋላ ልቡ ሙሉእ ብሙሉእ ኣየጥፍእ እምበር ሰኺሩ እዩ ነይሩ። ኮኾብ ኣብታ ምሸት ፈኺስዋ ከምዚ ኣብ ገነት ዘላ ኮይኑ እዩ ዝስምዓ ነይሩ። እታ መዓልቲ ምስ ማዕረግ ዘራኸበታ ፍልይቲ መዓልቲ ኮይና እያ ትስምዓ ነይራ። እዋይ ተመስገን፣ ኣታ ማዕረገይ፣ ናይ ብሓቂ ድየ ረኺበካ? ኤ፣ ንዓይ ምርካብኪ ዓብዪ ነገር ጌርኪ ቆጺርክዮ? ካብ መዓስ ከ ደኣ ትሰቲ? ዋእ፣ ካብ መዓስ መስተ ትሰቲ ዲኻ ዝበልካ? ካብታ ንስኻ ናተይ ከም ዘይኮንካ ዘርዳእካኒ መዓልቲ። ማዕረገይ፣ ይርዳእካ ኣሎ? ንስኻ ህይወተይ፣ ዕድለይ፣ ልበይ፣ ጥዑም ህይወተይ ምስ ወሰድካለይ ረኣየኒ። ድርባይ ናይ መስተ ሰብ ኮይነ። ማዕረግ ቀው ኢሉ ካብ ምጥማት ሓሊፉ ዋላ ሓንቲ ተዛረባን። ማዕረገይ፣ ትዝክሮ ዶ? ንስኻ እኮ ንዓይ ኣዚኻ ኢኻ ተፍቅረኒ ነይርካ። ሃርሞኒ ትዝክሮ? እቲ ኸማን ንዓኻ ወኪሉ ምሸት ምሸት ጥዑም ዕላል ዘዕልለኒ ዝነበረ ልበይ ዘገሸ ወዲ። ንስኻ ኢኻ እኮ ድንግል ልበይ ዘፍረስካ። ኣነ ድርባይ ሰብ ስለ ዝኾንኩ ግን ከሲረካ ሓቀይ። ማዕረገይ፣ ሓቀይ እንዴ? ሓቀይ ምሽ? ማዕረግ የዕንቱ ንብዓት ቆጸረ። እቲ ዝበለቶ ህይወት ዘከሮ። ዘይድገም ህይወት እዩ ነይሩ። ርግኣት ዝነበሮ ጥዑም ምንባር። ሽዑ ሓንጎል ናይ ኩሎም ነጻ እዩ ነይሩ። እቲ ኩሉ ዝረኣዮ ሕሰም ኣብ ርእሱ ቅድሚ ምስናዱ ዝነበረ ህይወቱ ንኮኾብ ኣዘከረቶ። ንሓንሳብ ናብ ዘፍቅሮ ዓለም ብርእሱ ገሸ። ምስ ኮኾብ ዝነበሮ ፍቕሪ እውን ዘከረ። ሞባይሉ ኣብ ጅብኡ ኮይና ክትጽውዕ ተፈለጦ። ኣውጺኡ ረኣያ። ሄርሞን እያ ትድውለሉ ነይራ። ኣይተቐበላን። ማዕረገይ፣ ክኸይድ ከለኹ እቲ ኸማን ኣብ ኤርፖርት ኮይነ ከዕልለካ ትዝክሮ ዶ? ጽቡቕ ገይሩ እዩ ዝዝክሮ። ኣብታ መዓልቲ እቲኣ ኮኾብ ምስ ደወለትሉ ዝተሰምዖ ስምዒት ኣብ ህይወቱ ዘይትድገም ስምዒት ምዃና እውን ገለጸላ። ኮኾብ ነብሳ ገጅፉ እምበር ምጭውነት ገጻ ከም ዝነበሮ እዩ ነይሩ። ማዕረገይ፣ ኣነ እኮ ክንፈላለ ንስኻ ናይ ሄርሞን ክትከውን ኣይኮነን ነይሩ ትምኒተይ። ኣምላኽ ኣይፈቐዶን እምበር ንስኻ ምሳይ ክትነብር፣ ቆልዓ ክንወልድ፣ ወድና ኣሕቂቕና ክንዕቢ እዩ ነይሩ ትምኒተይ። እ? ትሰምዓ ኣለኻ? ማዕረግ ቆልዓ ትብል ቃል ኣብ እዝኑ ምስ በጽሐት፣ የዕንቱ ጀሚሮሞ ዝጸንሑ ንብዓት ቀጸልዎ። ኮኾብ መሊሳ መታን ክጉዳእ ነታ ቃል ደጋገመታ። ማዕረግ ውላድ ከም ዘይኮነሉ እዩ ነይሩ ግምታ። 7 ዓመት ቀሪቦም ምስ ሄርሞን ዘይምውላዶም ምስ ጸገም እምበር ምስ መደብ ኣይሓሰበቶን። ልክዕ ኣለኺ። ኣነ የፍቅረኪ ነይረ። ንስኺ ግን ኣብ ህይወትና ገበን ጌርኪ። ኣነ ናትኪ ክኸውን ይደሊ ነይረ፣ ግን ኣይኮንኩን። እመንኒ፣ ስጋብ መቕረት እየ ዝምሕለልኪ ዘለኹ። ኣነ ንሄርሞን እየ ዘፍቅር። መስተ ሓጊዝዎ እቲ ሓቂ ናይ ውሽጡ ኣነጺሩ ነገራ። ንሱ እውን እቲ ሓቂ። ማዕረግ ካብ ልቡ ፍቕሪ ዝተሰምዖ ምስ ሄርሞን እዩ። ኮኾበይ፣ ምስ ሄርሞን ኣይጠዓመንን ኣሎ። ኤ፣ ስለምንታይ? ኣይፈተኽያን ምሽ ሓቀይ? ኢለካ እንዲ ንዓይ ኢኻ ተፍቅር። ኖ፣ ኖ። ንሄርሞን ዘየፍቀርኩ ደኣ ንመን ከፍቅር? ሄርሞነይ እኮ ፍቕሪ እያ ባዕላ። ኣምላኽ ኣይሓገዘንን። ውላድ ኣይረኸብኩን። ፍቕሪ ብዘይ ውላድ እንታይ ትርጉም ኣለዎ ኮኾብ? ኮኾብ ብውሽጣ ንሄርሞን ደንጊጻትላ ከላ ነገር ሰብ ግን ሰሲዓ። ናብ ማዕረግ ቀሪባ ንብዓቱ ደረዘትሉ። ኣብ ገጹ ቀሪባ፣ ኣጆኻ ማዕረገይ፣ ይርዳኒ እዩ። ፍቕሪ ውላድ ክትፍትን ትደሊ ኣለኻ። ማዕረገይ፣ ኣይትሓዘለይ፣ ሓደ ሓሳብ ክበካ እየ። ኣነ የፍቅረካ እየ። ብሰንኪ ንዓኻ ዘይምርካበይ ትርእየኒ ኣለኻ። ናይ መስተን ገለን ኮይነ ኣለኹ። ካባኻ ክወልድ ድማ ኣነ ዝምነዮ ነገር እዩ። እዚ ምስጢር እዚ ኣነ ጥራይ ክሕዘልካ እየ። ንስኻ እውን ትሕዞ። ካባይ ሓደ ቆልዓ ውለድ። ፍቕሪ ድማ ምስ ሄርሞን ትቕጽል። ማዕረግ ሓሳብ ኮኾብ ሰሚዑ ኣይመለሰን። ባእሲ ምስ ሕልንኡ ጀሚሩ። ኮኾብ ብዘይ ፍቓዱ ብሓይሊ ከናፍራ ምስ ከንፈሩ ሓወሰቶ። ማዕርግ ንፈለማ ግዜ ነታ ኣብ ንእስነቱ ዘፍቅራ ዝነበረ ሄዋን ከንፈራ ዝስዕማ ነይሩ። ውሽጡ ተጋማጠለ፣ ስምዒቱ እውን ገንፈለ። ሄርሞን ተራእያቶ እያ። ነቲ ዝነበረ ስምዒቱ ክስዕር ዝኽእል ፍቕሪ ሄርሞን ግን ኣብታ ሰዓት ኣይሓገዞን። ሄርሞን ኣብ ገዝኣ ምስ ንብዓታ እንዳተቓለሰት ትጽበዮ፣ ንሱ ድማ ኣብ ከናፍሩ ዝተጸግዐ ከናፍር ኮኾብ ክመጹ ጀመረ። ትማሊ ኣጋግሲ ኣጆኻ ዶ ይበልክን፣ ዕርበት ናይ ሕልና ነባሪ እኮ ይኮነን። ንኢድኪ እንዲኺ ንኽንክድን ተስፋ ከመይ። ክቡራት ሰማዕቲ፣ ካልኣይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ማዕርግ ኣብ ልዕሊ ሄርሞን ጥልመት ፈጺሙ ኣሎ። እዚ ኩሉ ዝገብሮ ዘሎ ክወልድ ስለ ዝደለየ እዩ። ናይ ብሓቂ ካብ ኮኾብ ይወልድ ዶ ይኸውን? ወይ ድማ እዚ ዝገብሮ ዘሎ ካብ ፍቕሪ ውላድ ዝተበገሰ እዩ እሞ ጽቡቕ ኣሎ ዶ ዋላስ ይጋገ ኣሎ? እስከ ኩልና ኣብ ነብስና የእቲና ሓሳባትና ኣብ ሳልሳይ ክፋል ዛንታ ሃይስኩል ቀዳም ኣብ ሰዓታ የራኽበና። ሰናይ ስርሕሜት ናይ ዓርከ መሓዛ ሄዋን ርብርብ ሓሪኺ ጸሓይ ክደብዚዛ ሄዋን ተኽሊ ሰብነትኪ መሪጹ ኣጎዛ። ብድድማ በሊ ኣታ ኣደ ተስፋ ዘይትገይሽኮ ኣደ ውላዳ ገዲፋ ከይብሎ ንምባል ኔው በልዮ ኢኺ ሕሚድ ደቂ ሰባት ከኣልዮ ጆኺ ዓለም ኩኒ ዓለም ዓለም ብዓባያ ንግስተ ነገስታት ኣብ ልባ ፀሓያ።